ሰላምታ ናይ ብጻሕኹም ክቡራትን ክቡራንን ተመልከትና ካብ ኣምሓራ ሚድያ ኮርፖሬሽን መደብ ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ምስቶም ዜናታት ሓቢረኩም ፃኒሒት ዝገብር ኣነ ሄለን ሃፍቴ። ብቐዳምነት ኮሚሽን ጉምሩክ ኣብ ዞባ ሰሜን ወሎ ሰብኣዊ ሓገዝ ንዘድልዮም ክፍልታት ሕብረተሰብ 30.7 ሚልዮን ብር ዘውፅኡ ናይ ምግብን ቁሳቅስን ከምኡውን ዝተፈላለዩ ክዳውንቲ ሓገዝ ገይሮም። ኣብቲ እዋን ርክክብ ዝርርብ ዝገበሩ ኮሚሽን ጉምሩክ ኮሚሽነር ደበሌ ቃበታ እቶም ኮሚሽን ድሕሪ እቲ ለውጢ ብተፈጥሮን ሰብ ስራሕን ሓደጋታት ጉድኣት ንዝበፅሖም ናይ ሕብረተሰብ ክፍልታት ናይ ገንዘብን ዓይነት ሓገዝ ብምግባር ናይ ማሕበራዊ ሓላፍነቱ እናተወፀአ ይርከቡ ኢሎም። ብኩሎም ክልላት ንዝርከቡ ሓገዝ ንዘድልዮም ወገናት ብዝኽኣሉ ዓቕሚ ተበፅሐ ንምግባር ፃዕሪ እናገበረ ምዃኑ ዝተዛረቡ ኮሚሽነር ደበሌ ድሕሪ እቲ ለውጢ እውን ዝተፈላለዩ ክፋላት ሕብረተሰብ ልዕሊ 4 ቢልዮን ብር ግምት ዋጋ ዘለዎም ናውቲ ሓገዝ ምግባሩ ኣፍሊጡ። ነቲ ሓገዝ ተረከቡ ምምሕዳር ዞባ ሰሜን ወሎ ድያቀን ተስፋውን ባታብል ብወገኖም ነቲ ዞባ ዝተገበረ ሓገዝ እቲ ኮሚሽን ሓቀኛ ናይ ህዝቢ ትካል ምዃኑ ዘመስከረሉ ተግባር ምዃኑ ገሊፆም ሓገዝ ንዝተጎድኡ ብእዋኑን ብትክክል ንክበፅሕ ፃዕሪ ክንገብር ኢና ኢሎም። ኣብቲ እዋን ርክክብ ሚኒስትር እቶት ኣይተላቀ ኣያሌው፣ ሚኒስትር ትራንስፖርትን ሎጂስቲክን ወይዘሮ ዳግማዊት ሞጎስ፣ ሚኒስትር ገንዘብን ድኤታን ዶክተር እዮብ ተካልኝ፣ ኣባይቶ ተወከልቲ ናይ ፕላን በጀትን ፋይናንስን ቀዋሚ ኮሚቴ ሰብሳቢ ኣይተ ደሳለኝ ወዳጆ ተረኺቦም። ኣብ ወፃኢ ዝርከቡ ዲያስፖራ ትግራይ ብደም ንጹሓንን ከም ቆፅሊ ዝረግፉ ዘለዉ ሰገናትን ምልጋፅ ደው ከብሉ ይግባእ ክብሉ ላዕለዋይ ኣመራርሓ ፓርቲ ብልፅግና ትግራይ ዶክተር ሓድጉ ሃይለ ኪሮስ ገሊፆም። በቲ ጨፍጫፍን ወራርን ጉጅለ ራዕዲ ዝዓነው ንብረታት ንክትክኡ ኣብ ዝግበር ምርብራብ ምስ ኩሎም ኢትዮጵያውያን ኣሕዋትና ኮይና ክንሃንፆ ይግባእ ክብሉ ሓቢሮም። ዳዊት ከበደ ተወሳኺ ኣለዎ። ዓዲ ንነዊሕ እዋን ከም መሓዳደር ዝነበረ ወራርን ጨፍጫፍን ጉጅለ ራዕዲ ሕወሓት ንዓይ ዘጥዕመኒ ኩሉ ዕረአዩ ኢሉ መሓውሩ ካብ ውሽጢ ስካብ ማዕዶ ገይሩ ናይ ሽርሒ መርበብ ዘርጊሑ ዓዲ ዝነበራ ጥሪት ከፅፍፍ ምንባሩ ብታሪክ ይፍለጥ እዩ። እዚ ገባር ራዕዲ ናይ ኢትዮጵያውያን ሃፍቲ ንማዕዶ ስኪሩ ንዕኡ ዝድግፉን ናይ ስጋ ዝምድንኡ ኣብ ወፃኢ እናንበረ ደቂ ሓረስታይን ደቂ ድኻን ይውድኦም ኣሎ ዝበሉ ላዕለዋይ ኣመራርሓ ፓርቲ ብልፅግና ክልል ትግራይ ዶክተር ሓድጉ ሃይለ ኪሮስ ብፍላይ ድማ እቶም ኣብ ወፃኢ ዘለዉ ተጋሩ ብደም ንጹሓን ተጋሩ ተዘይትቕልዱ እይብሉ። ልምንታይ እዮም ወፃኢ ዘለዉ? ኣብ መብዛሕቶም እቶም ቮካል ዝኾኑ በተለይ ሕወሓት ዝድግፍዎ እንድሕልካ እንድሕር ባክግራውንዶ መፅኒዕኻ እዚኣቶም ብምሉኦም ጠቕላላ ካብ ሕወሓት ብጥቕሚ ዝተኣሳሰሩ እንደገና ብስጋ ዝምድና ዝተኣሳሰሩ ሰባት እዮም። ብትግራይ ህዝብ ደም ተይተጫወቱ ይፅቦ ይመስለኒ። ዚስ ኢዝ ቨሪ ኢምፖርታንት። ብኣቶም ምኽንያት ልቅቀልሎ ሃምቆፅሊ ዝረግፍሎ ወጣት ትግራዋ እዩ። ዚስ ኢዝ ቨሪ ኢምፖርታንት። ብኣቶም ፕሮፓጋንዳ ሰለባ ኮይኑ ለይተፈጠረ ተፈጢሩ እላተባሃለ ለይተገበረ ተገይሩ እላተባሃለ ና ትግራይ ህዝቢ ወጣት ስ ክረግፈ ይግብኦ እዩ። እቲ ናይ ንጹሓን ደም እናፍሰሰ ጻምኡ ዘርክዕ ዘሎ ወራርን ጨፍጫፍን ጉጅለ ራዕዲ ብሓባር ኮይኖም እናሰርሑ ዘለዉ ዲያስፖራ ትግራይ እቲ ጸገም ከም ሓዊ ክግሁር ምግባሮም ኣዝ እዩ ዘሕዝነኒ ዝበሉ ዶክተር ሓድጉም ናይ ትግራይ ህዝቢ መናእሰይ ከም ቆጽሊ ክረግፍ የብሉን ዲያስፖራ ትግራይ ኣያም እተበሉ ይሓይሽ ባህላ እዮም። ብጣዕሚ ዝሕዝነካ እዚ ነገር እዚ ገንዘብ ጥራሕ ይኮነ ኮስት ዝገብር ሂወት እዩ። ስለዚ ትግራይ ወጣት ለይብላ ዓዲ ከቕርይዋ ላሞከሩ እዮም። ዲስ ኢዝ ቨሪ ኢምፖርታንት። ስለዚ ብናይ ትግራይ መንእሰያት ተይተጫወቱ ይፅቡቅ እዩ። ኣያም ተበሉ ሃምቱ ናራያ ቋንቋ ኣያም ተበሉ ኢስ ቨሪ ኢምፖርታንት። ልቢ ተገብሩ ፅቡቅ እዩ። ብጣዕሚ የ ልሓዝን ባይዘወይ ምክንያቱም ንሳቶም ቤንዚን እዩ ላቀበል ዘለውና እንደገና ሕና እውን ንሳቶም ቤንዚን ላቀበሉ ሕና እንጨይት ላቀበልና ና ትግራይ ህዝቢ ወጣት ስ ክረግፈ ይግብኦ በቃ ክንብል ይግባእ እዩ። በቲ ወራርን ጨፍጫፍን ጉጅለ ራዕዲ ዝፍፀሙ ግፍዕታት ክንደይናይ ይሓስም ዘብል እዩ ዝበሉ ዶክተር ሓድጉም እቶም ዝዓነው ንብረታት ንክትክኡ እቶም ካብ መረበቶም ዝተማዘበሉ ድማ ናብ መረበቶም ንክምለሱ
مس خلهم إتبعوان إحواتنا خوينا كنهان صوم إيقبا أكبلو إيقلصوم عدم حارة الفرس بحواحات مخنيات ناينا نفرتيو نام حارة نفرت راح يخوني نام حارة نفرت مالت ناية نفرت مالتيو أم حارة مالت أنحنا أينا نحنا مالت أم حارينا نحنا مالت إتبعوان ناس لازي عدم حارة الفرس بزح فاوري كالو دقنا بزح التفانة قللنو سلازي حافتام بحافتو مهور دومو بكرادو بالقراجة مس إتبعيان تطويلنا مس أمحارو تطويلنا لتول فرساسي كن هنسو سعوية تقبر دياسبورة تقرأي نايتورارن كفتافن قجيلة رعدي سالبا كاب مخان وسيوم بزعبا تهزبن سلامن مزا تقرأي كزتيو إيقبا كبلو حبيروم ناي تقرأي وراري بجلة اتقب اتمريتو بغلطف نخفات ان ناي اتيب ايوان لعلاونات نمحلو بجاقننات انا توادق ان عاوت انا مزقبة نزركب ناي وقانت ار انا مزقبة وزلو عاوت مخنيات بمقبار اب امريكان كانادان زنبرو ناي تكل دنقاي تولدتي لعلي كل التامي تشحبر بمت اخخاب نوقانت ار نلدات بعال مخباري زوعل ناي بقعن تقيلن ننتهن نمحلو يكساوس اب قنبار نزركبو سراويت حاجز قيروم እታ ሀገዝ ዘረከቦ ናይ ኢትዮጵያ ሰላም ኪብዛህ ናይ ትክል ድንጋይ ተወለድቲ ማህበር ገበርት ሰናይ ሰብሳቢ መሰረት የሽነ እቲ ማህበር ቅድም ሕዚ ናይ ህልውና ወፍሪ ዝተፈላለየ ሀገዝ የበርክት ከም ዝነበረ ገሊፆም በዚ ሕዚ ከዓ ኣብ ወፃእ ሃገር ዝነብሩ ናይ ትክል ድንጋይ ተወለድቲ ብምትእኽኻብ ኣብ ግንባር ብምርካብ ንወገን ጦር ሓገዝ ከም ዝተገበረ ገሊፆም እቲ ሓገዝ እውን እቲ ናይ ህልውና ወፍሪ ክሳብ ዝውዳእ ይቕፅል እዩ ኢሎም اتكال اي نايت محبر ابال زخونو دانيال ارقا قبر رعدي نايت تقرأي قجلن تلا اختون بمسمراي تواليدون تزاميدون زنبرا ناي امحاران كمان تنهزبتات نمفللاي سفح تنكول كسرح نيرو ايلو امحاران كمان تنحاده هزب ايزبالو من اسي دانيال نايت كلدنقاي من اسيات بسم كمان تي انا رقادة زلو قبار رعد قجلة الشباري نايت تقرأي ورا رحيلي نمدمساس كورت انيا خمس خونو قليت ام እቲ ሓገዝ ተረከቡ ሻምበል ደርብ ወንድም በዚ ሕዚ ዝተረኸበ ዓወት ብደጀን በቲ ህዝቢ ዝተጠናኸረ ሓገዝ እዩ ኣብ ወፃእ ሃገር ዝርከቡ ተወለድቲ ኢትዮጵያውያን ነቲ ሰራዊት እናገበርዎ ዝርከቡ ሓገዛት ዝምስገን ኢሎም ናይ ወልቃይት ጠገዴ ኣምሓራ ፋኖ ናይ ሻምበል ሓለፊ ዝኾኑ ኣለሙ ጎይቶኦም ሰዕራይነት ዝርከብ ዝተጠናኸረ ደጀነት እዩ ኢትዮጵያ እናተጎናፀፈቶ ዘላ ዓወት ብደጀን ህዝብታታ ብናይ ቁርፂ መዓልቲ ደቃ ከም ዝኾነ እውን ገሊፆም ኮነሬል ምሳው ተክልየ ናይ ትክል ድንጋይ መናእሰይ ብኢትዮጵያዊነት መንፈስ ንሓድነት እናገበርዎ ዘለዎ ሓገዝ ዝምስገን ከም ዝኾነ ተዛሪቦም እቲ ሓገዝ ተረከቡ ናይ ወገን ጦር መራሕቲ ኣብ ወፃኢ ሃገር ዝርከቡ ኢትዮጵያውያን ንሃገሮም እናገበርዎ ዘሎ ሓገዝ ተጠናኺሩ ንክቕፅል ሓቲቶም ኣብ ክልል ትግራይ ዝርከቡ መናእሰይ ሓረስታይን ብተወሳኺ ናይ ትግራይ ምሁራን ንግብረ ራዕዲ ህወሓት ንምድምሳስ ናይ ባዕሎም እጃም ኮፍ ይግባእ ክብሉ ናይ ማሕበራዊ ሚድያን ቃሒ ኣይተ ሰለሙን ወለ ገሪማ ገሊፆም ናይ ትግራይ እሊት እውን ብሞያኦም በቲ ኩናት ምስተጎድኡ ወገናት ሓገዝ ክገብሩ ከም ዘለዎም እውን ሓቢሮም ሳሙኤል ኪሮስ ከም ዝስዕብ ክቐርቦ እዩ ወራርን ጨፍጫፍን ናይ ትግራይ ሓይሊ ቅድሚ ዝተወሰነ ኣዋርሕ ናይ ትግራይ ህዝቢ ብምፍትላልን ብሓይልን ካብ ህፃናት ካብ ዓበይታት ሰሊፉ ህዝባዊ ሰራዊት ብምግባር ናብ ክልላት ኣምሓራን ዓፋርን ወራይ ብምግባር ዘረፋ ኣብ ልዕሊ ትካላት ዕንወት ኣብ ልዕሊ ደቂ ሰባት ድማ ጅምላዊ ጭፍጨፋት ብምግባር ዝተፈላለዩ ግፍዕታት ከም ዝፍፀሙ ይዝከር እዩ ናይ ኢትዮጵያ ህዝብታት እውን ነዚ ወራርን ጨፍጫፍን ሓይሊ ንምድምሳስ ብሓድነት ተሰሊፎም ኣትዮም ዝነበሩ ከባቢታት ስጉምቲ ብምውሳድ ፀራሪጎም ሙት ሙርከኛን ቁስለኛን ብምግባር ኣሓፊሮም ከም ዝመለስዎም ይፍለጥ እዩ ነዚ ወራርን ጨፍጫፍን ናይ ትግራይ ሓይሊ ንምድምሳስ ካብ ኣብ ክልል ትግራይ ዝርከቡ ማሕበረሰባት ብዝኽእልዎ ካብ ዕሸላ ስካብ ዓበይ ካብ ሓረስታይ ስካዕ ምሁራት ኣብ ፍርሒ ኮቦርታት ሓቢኡ ዝርከብ ናይ ትግራይ ኤሌት ብሓባርን ብሓድነት ብምልዓል ነዚ ጉጅለ ብምድምሳስ ናብ ሰላማዊ መነባበሩ ምክያድ የድሊ እዩ ኣብ ዝተፈላለዩ ናይ ኢትዮጵያ ክፋልታት ዝርከቡ ብፍላይ ኣብ ኣዲስ ኣበባ ዝርከቡ ናይ ትግራይ ምሁራን ፍርሓቶም ናብ ጎኒ ብምድርባይ መስካሎት ኢትዮጵያን ኣሕዋት ኮይኖም ክቃለሱ ኣለዎም ምስ ኣምሓራ ሚድያ ኮርፖሬሽን ፃንሒ ዝገብሩ ተወላደ ትግራይ ማሕበራዊ ሚድያ ቅሕን ኣይተሰለሙን ወልደ ገሪማ ናይ ትግራይ ምሁራን ኮነ ናይ ክልል ትግራይ ማሕበረሰብ ኣብ ዝተፈላለዩ ኩነታት ንሰላም መማረፂ ብምሃብ ክቃለሱ ይግባእ ክብሉ ይገልፁ ኢሊት መብዛሕትኡ ግዜ ኦፖርቹኒስት እዩ ካሊእ ብዝተቃለሰሉ መፂኻ የድል ኣጥያ ይረአየ እዩ ግን ብዙ ተስፋ ክንቆርፅ የለና ኩሉ በሪ ክንክሕሎ ሲቪክ ማሕበራት ክጠያሽ ኣለዎን ክነጋገር ክኽእል ኣለዎ
ወፂኡ ከረድክ ክኽእል ኣለዎ ክደፍር ክኽእል ኣለዎ ኣለበለዚያ ባይዘ ልዋዕለ ይፈትያ ንህዝ ትግራይ ይፈትያ ሎማ ዓንቲ ንምንታይ ተኣሰር ኮይኑ ንድሕሪ ነገር ኮይኑ እዚ ከይመፅእ ፅባሕዋ ባይዘ ምቕታለ ክመፅእ ክእል እዩ ንምንታይ ኣብዚ ኮይንካ ሰብ ትቐትቶ ኮይንካ ክቐትለካ እዩ ተካሊእ ሓይሊ እውን ላብኡ ከይመፅእ ሎማ ዓንቲ ትሰርሖ እዩ ፅባሕ ተዓፅዶ ትማሃሊ ቲፒኤልፍ ክተጥፍእ ተላ ህዝቢ ትግራይ ልክዕ ይኮንኹም ኣይትውክልናይ ተትብ ነይሩ ሎማ ዓንቲ እዚ ማእሰርቲ ዘይመፀ ትውክልና ባይ ዲፎልት ስለሃብናዮ እዩ ሰለስተ ኣርባዕተ ኮይኖም ኮዮም ዓረና ሰለማዊ ሰልፊ ወፅ ነሮም ሰለስተ ኣርባዕተ ናቲ ፒኤልፍ ፀገም ግን ኣብ ሚኢት ኣሸሓት ኣብ ሚልዮናት ተጋሩ ነይሩ ወፂ ድምፂ ግን የስምዐ ስለዚ ሸር ይወስድ ለዚ እዚ ግን ከይቕፅል እቲ ኢሊት ብደንቢ ፎርካስት ገይሩ ናብዚ ኸፍአ ቅድሚ ምኻዱ ኸዚ ደው ክብል ቲዘሎ ህዝብና ክተርፍ ብሂወት ክዘራረብ ክኽእል ኣለዎ ምስ ካሊእ ብሄር ብሄረሰባት ምስ መንግስቲ ኣካላት ወፂኡ እውን ህዝቡ ክረድእ ክኽእል ኣለዎ ንባዕሉይ ንህዝቡ ዝፈት ተኮይኑ ኣለበዚያ ሕሸት እዩ ርቲ ሓይልታት ኣብ ክልል ኣምሓራ ብፍላይ ኣብ ወሎ ዘብፅሕዎ መስካካይ ዝኾነ ግፍዕታት ናይ ክልል ትግራይ ምሁራን ፖለቲከኛትን ካልኦትን ብምሕተባበር ሙያዊን ቁሳዩን ሓገዛት ክገብሩ ኣለዎም ክብሉ ይሕብሩ ኣብ ወሎ ዘሎ ፀገም ዝገጠሞ ህዝቢ ህዝቢ ኣምሓራ ወይ ህዝቢ ወሎ ብቻ ይኮነ ክሕግዞ ዝግባእ መላ ኢትዮጵያ ትግራዋ ኢለ ኣብ ዓፋር ዘሎ ዓፋር ብቻ ይኮነ ወይ መንግስቲ ኣካላት ብቻ ይኮነ መላእ ኢትዮጵያዊ ኣምሓራዩ ትግራዩ ስለዚ እቲ ትግራዋይ ፅባሕ ህዝቢ ትግራይ ዶኮ ህዝቢ እዩ ተበዲሉ ኢሉ ህዝቢ ኣምሓራ ጎኑ ዶብ ክብል ዝኽእል እቲ ትግራዋይ ሎሚ ኣብ ኣምሓራ ዝበፅሐ በደል ብኣካል ኮይዱ ታንክስቱ ዶክተር ኣረጋዊ ኮይዱ ርእይዎ ብዙሕ ነገራት ንኽኣልዎ ገይሮም መፅኦም ኣለዉ ከዚ እውንቲ ኢሊት ሞቢላይዝ ገይሩ ኣለኹልካ ዝጥፍኣት እዚ ዝበፅሐካ ብቲ ጉጅለ ራዕድ እምበር ንህዝቢ ትግራይ ኣይውክል እዩ ኢሉ ተሓባቢሩ ንህዝቢ ኣምሓራ ንህዝቢ ወሎ ንህዝቢ ዓፋር ክኸደሉ ክኽእል ናይ ስነ ልቦና ናይ ጥዕና በዓል ሙያታት ዲያስፖራትን ካልኦት ዝምልክቶም ኣካላትን በቲ ኩና ዝተጎድኡ ወገናት ዘላቂ ሓገዝ ምግባር ኣብ ጎኖም ኮይኖም ከበረታትዕዎም ከም ዝግባእ እውን የልዕሉ ቮለንተርሊ ናመፁ ሓካይም ሕክምና ለውሉ ናይ ሳይኮሎጂ ምሁራት ናይ ሳይኮሎጂ ትሪትመንት ዘድልዮ ብዙሕ ኣብቲ ናይ ኩናት ኤርያታት ኣሎ ልህብሉ ጋዜጠኛታት መፂኦም ስልጠና ልህብሉ ኢንተርናሽናል ጋዜጠኛት ንኦና ዝተፈላለየ ሙያ መፂኦም ቮለንተርሊ ብዓመት ክኾን ይኽእል ብሓሙሽተ ዓመት ክኾን ይኽእል ልዋሃሉ ካልኣይ ተመክሮ እኒኦ ዓድኻ ብብላክ ማርኬት ዶላር ሂብካ ተግንዮ ሓፂር ርግላካ ክኾን ይኽእል እዩ ግን ዓዲ ዝበሃል እኒኦ ኣብ ኤርትራ ሓደ ፅቡቅ ትልፎት የሎም ካብ እቶቶም ኤርትራ 2% ይልኡኹ እዮም ዲያስፖራ ፕሪኮንዲሽን ክልየብሉ እዩ እንዲ ናይ ኤርትራ ፕሪኮንዲሽን ኣለዎ እዩ ከይድ ካብ ዓድኻ መሬት ክትገዝእ ወይ ክትዕድር ወይ ምናም ከምዘይካ ክትርእስ እዚአን ኖ በቃ ዓዲ ክቅድመ ኣለዎ ዓድኻ ክተኣትያ ውን 2% ክትብል ግበአካ በቃ ዓድኻስ ክትቕየረ ኣለዋ ዶላር ክተግኒ ኣለዋ ኣጓ ዶላር ኢና ነግኒ ነርና ስለዚ 2% ናይ ኢትዮጵያ ዲያስፖራ ተትህበና ትነ ካብ ኣጓ ነግኒ ነርና ብ1920 ዕፅፊ ክነግኒ ንኽእል ኢና ኩናት ሞትን ካልኦት ጉድኣትን ዘኽትል ብምዃኑ ካብ ዝሓሊፉ እውን ከም ሃገር ብኢኮኖሚ ዝጎዲ ከም ዝኾኑ ርድእ እዩ ኢትዮጵያውያን ብሓባር ጠጦ ብምባል ዝተመዛበሉን ጉድኣት ዝበፅሐሙን ወገናት ብምርዳእ ዝዓኖ ብምሕዳስን ምስቶም ዝተመዛበሉ ዜጋታት ኣብ ጎኖም ብምዃን ናብቲ ንቡር መነባበሪኦም ብምምላስ ኩሉ ክረባረብ ይግባእ ዝኸበርኩም ተመልከትና ነዚ ሰዓት ዝሓረናዮም ዜናታት እዚኦም ይመስሉ ነይሮም ምስ ዝቐረየ ምድላዋትና ሰናይ ግዜ